ፕሬዚደንት ሃገረ ብራዚል ነበር ጃየር ቦልሶናሮ ወተሃደራዊ ዕልዋ መንግስቲ ስልጣን ንምሓዝ ውዲት ገይሩ ብዝብል ገበነኛ ኮይኑ ስለ ዝተረኽበ ናይ 27 ዓመታትን 3 ወርሕን ማእሰርቲ ተፈሪዱ። ሓሙሽተ ደያኖ ላዕለዋይ ቤት ፍርዲ እዮም ነቲ መራሒ ነበር ብማእሰርቲ ክቕጻዕ ፈሪዶሞ ዘለዉ። ቦልሶናሮ ኣብ 2022 ኣብ ዝተኻየደ ምርጫ ብጸጋማዊ መወዳድርቱ ሉዊዝ ኢናስዮ ሉላ ዳ ሲልቫ ድሕሪ ምስዓሩ ኣብ ስልጣን ንምጽናሕ ዝዓለመ ውዲት ብምምራሕ ገበነኛ እዩ ክብሉ እዮም ወሲኖም። ደያኖ ላዕለዋይ ቤት ፍርዲ ክሳብ 2033 ንመንግስታዊ ስልጣን ከይወዳደር እውን ኣጊዶም ኣለዉ። ካብቶም ደያኖ እቶም ኣርባዕተ ገበነኛ ኮይኑ ክረኽብዎ እንከለዉ፣ እቲ ሓደ ድማ ናጻ እዩ ዝብል ድምፂ ሂቡ። ጠበቓታት ቦልሶናሮ ነቲ ፍርዲ ልዕሊ ዓቐን ዝተጋነነ እዩ ብምባል ግቡእ ይግባይ ከም ዘቕርቡ ገሊጾም ኣለዉ። ካብቲ ሃገር ከይወፅእ ብዝብል ኣብ ናይ ገዛ ማሕዩር ዝርከብ ቦልሶናሮ ኣብዚ ናይ መወዳእታ ምዕራፍ ናይቲ ፍርዲ ብኣካል ኣይተረኽበን። ኣብ ዝሓለፈ እዋን ግን እዚ ኣብ ፕሬዚደንታዊ ምርጫ 2026 ንኸይወዳደር ዝተኣልመ ምትዕንቓፍ ምዃኑ ገሊጹ ነይሩ። ብኻልእ ክሲ እውን ካብ ውድድር ዝተኣገደ ኮይኑ እቲ ጉዳይ መሰረት ዘይብሉ መጥቃዕቲ ክብል እዩ ተዛሪቡ። ነዚ ሓሳብ ዝደገፈ ፕሬዚደንት ኣሜሪካ ዶናልድ ትራምፕ እውን ኣብ ልዕሊ ክሲ ቦልሶናሮ ሕነ ንምፍዳይ ኣብ ልዕሊ ኣቑሑት ብራዚል 50% ቀረጽ ከም ዘንበረ ይፍለጥ። ዶናልድ ትራምፕ ነቲ ገበነኛ ዝብል ፍርዲ ኣብ ዝሃቦ ግብረ መልሲ ኣዝዩ ዘገርም ኮይኑ ከም ዝረኸቦ ብምግላጽ ምስ ናይ ገዛእ ርእሱ ተመክሮ ኣነጻጺርዎ እዩ። እዚ ኣዝዩ ከምቲ ምሳይ ክገብርዎ ዝፈተኑ እዩ፣ ግን ኣይተሳኽዓሎምን ክብል ተዛሪቡ ኣሎ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ላዕለዋይ ቤት ፍርዲ ብራዚል ፕሬዚደንት እቲ ሃገር ነበር ጃየር ቦልሶናሮ ክእሰር ብዘይፍትሓዊ መንገዲ ወሲኑ ብምባል ነዚ መሰረት ዘይብሉ መቕጻዕቲ ግብረ መልሲ ከም ዝህብ ኣፈራሪሑ እዩ። ሚኒስትሪ ጉዳያት ወጻኢ ብራዚል ቅልጡፍ ግብረ መልሲ ብምሃብ ከምዚ ሎሚ ብጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ንሓደ በዓል ስልጣን ብራዚል ዘጥቅዕን ነቲ ሓቅታትን ኣብ መዝገብ ዘሎ ኣገዳሲ መርትዖታትን ዕሽሽ ዝብልን መግለጺ ንዴሞክራሲና ድሕሪት ዝመልስ ኣይኮነን ክብል ግብረ መልሲ ሂቡ እዩ ዝርከብ። ወዲ 70 ዓመት ቦልሶናሮ እዚ ፍርዲ እንድሕር ሙሉእ ብሙሉእ ጸዲቑ ዝተረፈ ዕድሚኡ ኣብ ቤት ማእሰርቲ ክሕልፎ ዘገድዶ ኩነታት እዩ ገጢምዎ ዘሎ። ኣብ ሱዳን ኣብ ዞባታት ኮርዶፋንን ዳርፎርን ብፍላይ ድማ ኣብ ኮርዶፋን ብሰራዊት ሱዳን ከቢድ ስዕረት ዝገጥሞ ዘሎ ሓይልታት ቅልጡፍ ደገፍ መራሒኡ ሕጂ እውን ንሰራዊት ሱዳን ከም በዓል ኤርትራ ዝኣመሰላ ሃገራት ይድግፍኦም ኣለዋ ክብል ከሲሱ ኣሎ። እዚ ኣብ ዝተፈላለዩ እዋን ንሰራዊት ሱዳን ኤርትራ ከምኡ ድማ ካብ ትግራይ ዝመጹ ሓይልታት ይድግፉ ኣለዉ ክብል ክስታት ኣቕሪቡ ዝፈልጥ ጀነራል መሓመድ ሓምዳን ዶግሎ ሕጂ እውን ሂብዎ ኣብ ዘሎ መግለጺ ኣዘዝቲ ሰራዊት ኤርትራ ኣብ ፖርት ሱዳን ብምዃን ንኹናት ኮርዶፋን ይመርሕዎ ኣለዉ ብምባል ነቲ ንሓይልታቱ ኣብ ኮርዶፋን ገጢምዎ ዘሎ ክሲ ኣመልኪቱ ግብረ መልሲ ዝሃበ። ሓይልታት ቅልጡፍ ደገፍ ነቲ ኣብ ዞባ ኮርዶፋን ዝገጥሞም ዘሎ ምጥፋእ ንምዕጋት ነታ መንግስቲ ሱዳን ደጊሙ ዝምለሳ ዘሎ ርእሰ ከተማ እታ ሃገር ዝኾነት ካርቱም ብሰብ ኣልቦ ነፈርቲ ብተደጋጋሚ መጥቃዕቲ ፈጺሙ እዩ። ይኹን እምበር ሰራዊት ሱዳን ኣብ ልዕሊ ሓይልታት ቅልጡፍ ደገፍ ድሕሪ ዝገበሮ መጥቃዕቲ ንዞባ ኮርዶፋን ሙሉእ ብሙሉእ ንኸምልስ ክተኽእሎ እትኽእል ኣገዳሲትን ስትራቴጂካዊትን ከተማ ባራ ተቖጻጺሩ ከም ዘሎ ተገሊጹ። ከም ዝፍለጥ ሓይልታት ቅልጡፍ ደገፍ ኣብዚ እዋን ዝበዝሐ ከባቢታት ዳርፎር ተቖጻጺሩ ዘሎ ኮይኑ ኣብ ኮርዶፋን እውን ኣብቲ ምስ ዳርፎር ዝዳወብ ከባቢታት ገለ ክፋል ተቖጻጺሩ እዩ ዝርከብ። ይኹን እምበር ሰራዊት ሱዳን ካብ ኮርዶፋን እንዳደፍኦ ይመጽእ ኣብ ዘለወሉ ግዜ ሓይልታት ቅልጡፍ ደገፍ ናብ ውሽጢ ዳርፎር ክድፍኡ ዘሎ ተኽእሎ እንዳለዓለ እዩ ዝመጽእ ዘሎ። ኣብ ዳርፎር እውን ሓይልታት ቅልጡፍ ደገፍ ከተማ ኣልፋሽር ክሳብ ሕጂ ዘይተቖጻጸራ ዘሎ ኮይኑ ኣኽቢብዋ ከምኡ ድማ ብዝፈጽሞ ዘሎ መጥቃዕትታት ግን ካብታ ከተማ ዝተመዛበለ ኣብ ማዓስከር ስደተኛታት ዝርከብ ህዝቢ ኣደዳ ቅትለትን መቑሰልትን ክኸውን ተገዲዱ እዩ። ምምሕዳር ፕሬዚደንት ዶናልድ ትራምፕ ምስ ኩናት ትግራይ ብዝተሓሓዝ በቲ ቅድሚኡ ዝነበረ ምምሕዳር ፕሬዚደንት ኣሜሪካ ነበር ጆ ባይደን ኣብ ልዕሊ ኢትዮጵያ ተወሲዱ ዝነበረ ናይ ህጹጽ እዋን ኣዋጅ ንኽቕጽልን ንሓደ ዓመት ክናዋሕን ወሲኑ። እቲ ውሳነ መጀመርታ ብ17 መስከረም 2021 ወፂኡ ዝነበረ ኮይኑ ነቲ መንግስቲ ኣሜሪካ ዘይተለምደን ፍሉይን ስግኣት ኢሉ ዝገለጾ ንሃገራዊ ድሕነትን ፖሊሲ ወጻኢ ኣሜሪካን ዝፍትን እዩ ዝበሎ ኩነታት ግብረ መልሲ ንምሃብ እዩ ውሳነ ተወሲዱ ዝነበረ። ኣብቲ ሽዑ ግዜ ፕሬዚደንት ሕቡራት መንግስታት ኣሜሪካ ዝነበረ ጆ ባይደን ምስ ኩናት ትግራይ ብዝተሓሓዝ ኩነታት ኢትዮጵያን ሰፊሕ ዞባ ቀርኒ ኣፍሪቃን ዘይተለምደ ስግኣት ኮይኑ ይቕጽል ኣሎ ብምባል ትኹረት ፖሊሲ ኣሜሪካ ኮይኑ ክቕጽል ከም ዘለዎ ትእዛዝ ዘመሓላለፍ ውሳነ እዩ ወሲዱ ነይሩ። እዚ ትእዛዝ ከዓ ዓመታዊ ክናዋሕ ድሕሪ ምጽንሑ ሕጂ ድማ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ እቲ ብጆ ባይደን ተወሲዱ ዝነበረ ውሳነ ንኽናዋሕን ክሳብ ዝመጽእ ዓመት 17 መስከረም 2026 ክቕጽል ወሲኑ ኣሎ። ብመሰረት እቲ ዶናልድ ትራምፕ ንኽናዋሕ ትእዛዝ የሕሊፍሉ ዘሎ ህጹጽ እዋን ኣዋጅ መንግስቲ ኣሜሪካ፣ ኣብ ሰሜን ኢትዮጵያ ንዝፍጸም ገበናትን ዘይምርግጋእን ዘጓሃህሩ ተሓተቲ ዝኾኑ ውልቀ ሰባትን ኣካላትን ዕላማ ዝገበረ እገዳ ክገብር፣ ፋይናንሳዊ ርክባት ክድርት፣ ካልእ ስጉምታትን ክወስድ ዘኽእሎ ውሳነ እዩ። ብተወሳኺ ምምሕዳር ዶናልድ ትራምፕ ናይ ምምሕዳር ጆ ባይደን መግለጺ ብዛዕባ ኩነታት ሰሜን ኢትዮጵያ ኣመልኪቱ እውን ኣብዚ ጽሑፍ ኣቐሚጡ ኣሎ። ብመሰረት ጽሑፍ ከኣ ምምሕዳር ጆ ባይደን ዋላ እኳ ኣብ ዝርርብ ሰላም ምዕባለታት እንተተራእየ፣ ኣብቲ ዞባ ነባሪ ሰላም ከም ዘይሰፈነ ዘሎ፣ ረብሓታት ኣሜሪካ ድማ ንሰላምን ምርግጋእን ዘዳኽሙ ተዋሳእቲ ቀጻሊ ጸቕጢ ብምግባር ስለ ዝረጋገጽ፣ እዚ ናይ ህጹጽ እዋን ኣዋጅ ምንዋሕ ከም ዘድሊ ኣስሚሩሉ እዩ ኢሉ። ኣብ ትግራይ ከተማ ኣላማጣ ብሶኒ ብዝነበረ ምልውዋጥ ተኹሲ ህይወት ኣርባዕተ ሰባት ክሓልፍ እንከሎ፣ ኣብ ንብረት ጉድኣት ከም ዝወረደ ተገሊጹ። ማዕከን ዜና ቢቢሲ ዘዘራረቦም ክልተ ነበርቲ እታ ከተማ፣ እቲ ተኹሲ ኣብ መንጎ ዕጡቓት ትግራይን ሓይልታት ጸጥታ ፈደራልን ከም ዝነበረ ሓቢሮም ኣለዉ። ካብ ስልጣኑ ዝተኣልየ ብግዝያዊ ምምሕዳር ተሸይሙ ዝነበረ ከንቲባ እታ ከተማ፣ እቲ ክስተት ከም ዘጋጠመ ከረጋግጽ እንከሎ፣ ብረት ዝሓዙ ዝበሎም ዕጡቓት ህወሓት ብዝፈጠርዎ ፖለቲካዊ ኩነታት ኣብቲ ከባቢ ብዘይምህላዉ ሓበሬታ ክህብ ከም ዘይክእል ድማ ተዛሪቡ። ሽሙ ከይጥቀስ ዝሓተተ ነባሪ እቲ ከባቢ ከም ዝበሎ፣ ኣብታ ከተማ ዝነበረ ተኹሲ ብኣቆጻጽራ ሰዓት እታ ሃገር ካብ ምሸት ሰዓት 3 ክሳብ 5 ከም ዝነበረ እዩ ገሊጹ። ንሱ ኣብ ዘረብኡ፣ መብዛሕትኡ ህዝቢ ደቂሱ ስለ ዝነበረ፣ ምስ ወግሐ ብሰሉስ ኢና እንታይ ከም ዝተፈጥረ ኣረጋጊጽና ክብል እውን ኣረዲኡ። ምኽንያት እቲ ግጭት ሰልፊ ብልጽግና ኣምሓራ ዝሰርሖ ዝበሎ ኣደባባይ ወንጭፍ ብምፍራስን ባንዴራ ኢትዮጵያ ብምውራድን ባንዴራ ትግራይ ንምስቃልን ምፍታኖምን ከም ዝኾነ እዩ ዝዝረብ። ነበርቲ እቲ ከባቢ ነቲ ጎደና ንኽጽገን ንመንግስቲ ፈደራልን ኮማንድ ፖስትን ሕቶ ኣቕሪቦም እኳ እንተነበሩ፣ ፍቓድ ከም ዘይረኸቡ ዝገልጽ እዚ ነባሪ፣ ኣብ ቀረባ ዕጡቓት ትግራይ ክልተ ቦታታት ከም ዝተቖጻጸሩ ገሊጹ እዩ። ኣብ ጎደና ወንጭፍ ባንዴራ ንምስቃል ኣብ ዝፍትንሉ ዝነበሩ፣ ኣብ መንጎቶም ዕጡቓትን ሓይልታት ፈደራልን ብዝተፈጥረ ግጭት ሓደ ኣባል ፈደራል ከም ዝሞተ ሰሚዐ ኣለኹ ኢሉ። ድሕሪኡ ግን እቲ ወጥሪ እናሓየለ ብምምጽኡ፣ ኣባላት ምክልኻል ናብቲ ቦታ ምስ መጹ ብዝተፈጥረ ምልውዋጥ ተኹሲ ኣስታት ሸውዓተ ዕጡቓት ትግራይ ከም ዝተቐትሉ ተዛሪቡ። በዚ ዝተቖጥዑ ዕጡቓት ትግራይ ኣብቲ ከባቢ ናብ ዝርከብ ህንጻ መሓመድ ሉሕሉሕ ብምእታው በንዚን ኣፍሲሶም ብምቕጻል ጉድኣት ከም ዘውረዱን ኣርባዕተ ሰላማውያን ሰባት ከም ዝቐተሉን ቢቢሲ ዘዘራረቦም ነበርቲ ኣረዲኦም። ኣብቲ ከባቢ ሓይልታት ፈደራልን ኣባላት ሰራዊት ምክልኻልን ከም ዝርከቡ ዝገለጹ ነበርቲ፣ ዕጡቓት ትግራይ ግን ናብቲ ከባቢ ብምምጻእ ኣብ ዝተፈላለዩ ኣብያተ ጽሕፈት መንግስቲ 02ን 3ን ዝበሃሉ ከባቢታት ከም ዝተቖጻጸሩ ይዛረቡ። እዚ ኩሉ እናኾነ ሰራዊት ምክልኻል ዋላ ሓደ ነገር ኣይበሎምን ዝብል ሽሙ ክዕቀብ ዝሓተተ ነባሪ፣ እዚ ኣብ ውሽጢ ህዝቢ ስግኣት ከም ዝፈጠረ ኣረዲኡ ኣሎ። ኣብ ውሽጢ ህንጻ መሓመድ ሉሕሉሕ ዝነበሩ ኣርባዕተ ድኳናት መሸጢ ቴሌፎን፣ እንዳ በርገርን ክልተ ቦቲክን ከም ዝዓነዉ እውን ነበርቲ ወሲኾም ሓቢሮም። ኣብቲ ከባቢ ብዝተፈጠረ ተኹሲ ዝተሰናበዱ ነበርቲ ካብ ገዛ ከይወጹ ከም ዘሕለፍዎ ዝገለጹ ኮይኖም፣ ብረቡዕ ድሩት ምንቅስቓስ ከም ዝነበረ ሓቢሮም። ግዝያዊ ምምሕዳር ክልል ትግራይ ቅድሚ ሕጂ ዝነበረ ምምሕዳር እታ ዞባ ብምፍራስ ሓደሽቲ መራሕቲ ከም ዝተክኦም ይፍለጥ። እቲ ምምሕዳር ካብ መፋርቕ ሓምለ ጀሚሩ ኣብቲ ዞባ ከካይዶ ዝሓሰቦ መስርሕ ምትካእ ኣመራርሓ ተቓውሞታት ይገጥሞ ከም ዝነበረ እውን ይዝከር። እንተኾነ ዕጡቓት እታ ክልል ንኣብያተ ጽሕፈት መንግስቲ ብሓይሊ ከም ዝተቖጻጸሩን ንዕኡ ስዒቡ ዘይምቅዳዋትን ሰልፍታትን ከም ዘጋጠመ ይግለጽ ኣሎ። በዚ ምኽንያት ድማ ህይወት ሰላማዊ ሰብ ሓሊፉ ኣሎ። ግዝያዊ ምምሕዳር ክልል ትግራይ ብዛዕባ እቲ ሶኒ ኣብ ኣላማጣ ዝተፈጥረ ኩነታትን ዝሰዓበ ሞትን ክሳብ ሕጂ ዝሃቦ መብርሂ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።